እዚ ድምፂ መድረኽ ኤርትራውያን እዩ። ድምፂ መድረኽ ብቋንቋ ትግርኛ ሰሉስ፣ ዓርብን ሰንበትን ብኣቆፃፅራ ኤርትራ ካብ ሰዓት 8 ክሳብ ሰዓት 9 ምሸት ኣብ ሓፂር ማዕበል ብ15,245 ኪሎ ሄርትዝ ወይ ኣብ 19 ሜትር ባንድ፣ ከምኡ እውን ፈነወና ብሳተላይት ኣብ ናይል ሳት ን24 ሰዓት ብ11,678 ሜጋ ሄርትዝ ኣብ ፖላራይዜሽን ቨርቲካል ዴሞክራሲያዊ ለውጢ ንምርግጋጽ ናብ ኤርትራ ዝፍኖ መደብ ሬድዮ ኤርትራውያን እዩ። እዚ ድምፂ መድረኽ ኤርትራውያን እዩ። ፌቨን ሰሎሞን እየ። ሰላም፣ ከመይ ተምስዩ ክቡራት ሰማዕትና? ኣብ ናይ ሎሚ ሰንበት 21 ሰነ 2015 መደብና መጀመርያ ዜና ውሽጥን ወጻእን ክነቕርብ ኢና። ቀጺልና ካብ ተጣበቕቲ ሰብኣዊ መሰላት ኣገዳሲ ምሕጽንታን መጠንቀቕታን ንኤርትራውያን ክነስዕብ ኢና። ሰናይ ምክትታል ንምነየልኩም። Arxii Nasriin ummata. Arxii Nasriin ummata. Tehti lafta mootinno jannata. Arufi shinne nanu sin sabbata. Tehti lafta mootinno jannata. Arufi shinne nanu sin sabbata. روحي أنا انفرادة وقتا. بارا محتم فنا عدوان كمدا. مرحلنا نعرفه الدنيا ساعة. أمة بينات اللي سيدنا المقحة. أمانة الحبيب يدير رحا. نانو لما فني لما ميجيا تلفف كبيلو تميت حرية. نانو لما فني لما ميجيا تلفف كبيلو تميت حرية. Errattan duduuba koomam kee bolaalii. Andaddo isa ta'e koo hariitee sinbiilii. Sikif min baharoo baharooni foyta. Kusaf pataakinni ruftar hemnu mata. Sikif min baharoo baharooni foyta. Kusaf pataakinni ruftar hemnu mata. Rabbi farda kinni rab rab mangina marabi noniki ummat maw'ina marabi noniki ummat maw'ina marabi noniki ummat maw'ina. ዜና እንሆ ክቡራት ተኸታተልቲ፣ ፈለማ ርእስታቱ። እዚ ድምፂ መድረኽ ኤርትራውያን እዩ። ኣብ ወጻኢ ዝርከቡ ኤርትራውያን ደለይቲ ለውጢ ነቲ ብመርማሪ ኮሚሽን ዝተዘርግሐ ጸብጻባዊ ሰነድ ዘለዎም ደገፍ ንምምስካር ዘካይድዎ ዘለዉ ምንቅስቓሳት ይሕየል ምህላዉ ተገሊጹ። ስርዓት ህግደፍ ኣብ ልዕሊ እቶም ጸቓጢ ምሕደርኡ መሪርዎም ዶብ ሰጊሮም ናብ ጎረባብቲ ዝሃድሙ ዘለዉ ንጹሃን ዜጋታትና ዝወስዶ ናይ ምቕንጻል ስጉምትታት ይቕጽል ኣሎ። ስርዓት ህግደፍ ኣብ ምስግጋርን ንግድን ደቂ ሰብ ምስ ዝነጥፉ ኤርትራውያን ራሻይዳ ዘለዎ ቅርበት ልዕሊ ካልእ እዋን እናተጋህደ ይመጽእ ኣሎ። ስርዓት ህግደፍ ኣብ ወጻኢ ካብ ዝርከቡ መቕርብኩም ንዝተሓወለ ገንዘብ ተቐቢልኩም ብምባል ኣብ ውሽጢ ሃገር ንዝርከቡ ሓያሎ ዜጋታት ይኣስር ኣሎ። ዝርዝር ዜና። ኣብ ዝተፈላለየ ኩርናዓት ዓለም ዝርከብ ህዝብና ነቲ ብመርማሪ ኮሚሽን ውድብ ሕቡራት ሃገራት ብ8 ሰነ 2015 ዝተዘርግሐ ጸብጻባዊ ሰነድ ዘለዎ ደገፍን እቲ ጸብጻብ ኣህጉራዊ ኣተኩሮ ረኺቡ ጃምላዊ ግህሰት ሰብኣዊ መሰላት ኤርትራዊ ኣብ ዘብቅዑ ኣማራጺታት ንኽደሃብን ዝገብሮም ዘሎ ምንቅስቓሳት ስርዓት ህግደፍ ክሳብ ክንደይ ካብ ህዝቡ ተነጺሉን ብዜጋታቱ ተከሪሁን ከም ዘሎ ዘነጽር ህያው ኣብነት ከም ዝኾነ ኣብ ዝተፈላለያ ሃገራት ዝርከቡ ምንጭታት ድምጺ መድረኽ ኣረዲኦም። ብፍላይ ኣብ ምዕራባዊ ዓለም ዝርከብ ዝበዝሐ ኤርትራዊ ኣብ ፈቐዶ ኤምባሲታትን ኣብያተ ጽሕፈት ኣህጉራውያን ኣካላትን እናኸደ ንጸብጻብ መርማሪ ኮሚሽን ውድብ ሕቡራት ሃገራት ዘለዎ ኩለንትናዊ ደገፋት የመስክር ከም ዘሎ ዘመልከቱ ምንጭታትና፣ እዚ ህዝባዊ ተበግሶ ኣብ ልዕሊ እቲ ናብ ናይ ውሑዳን ስርዓት ተለዊጡ ዘሎ ህግደፍ ከቢድ ራዕዲ ፈጢሩ ምህላዉ ኣተሓሳሲቦም። መርማሪ ኮሚሽን ውድብ ሕቡራት ሃገራት ኣብ ኤርትራ ጃምላዊ ግህሰት ሰብኣዊ መሰላት ከም ዘሎ ዘነጽር እዋናዊ ሰነድ ብ8 ሰነ 2015 ካብ ዝዝርግሕ፣ ኣብ ወጻኢ ዝርከብ ዝበዝሐ ህዝብና ሩፍታ ክስምዖን ማሕበረሰብ ዓለም ነዚ ጸብጻብ እቲ ኮሚሽን ከም መወከሲ ወሲዱ ጸገማት ኤርትራዊ ንምፍታሕ ክጽዕት ኣብ ምምሕጻንን ከም ዝርከብ ዘገንዘቡ ምንጭታት ድምጺ መድረኽ፣ በንጻሩ ስርዓት ህግደፍ በዚ እዋናዊ ጸብጻብ ዕለታዊ ክርበሽን ኣብ ውሽጢ ኤርትራ ዘሎ ኩነተ ሰብኣውነት ልዕሊ ካልእ እዋን ክሕብሎን ይረአ ምህላዉ የብርሁ። ሃገራት ምዕራባዊ ዓለም ብሓፈሻ፣ ሃገራት ኤውሮጳዊ ሕብረት ድማ ብፍላይ፣ በዚ መርማሪ ኮሚሽን ውድብ ሕቡራት ሃገራት ንኩነታት ሰብኣዊ መሰላት ኣብ ኤርትራ ኣመልኪቱ ሰኒድዎ ዘሎ ጸብጻብ ኣጠማምተአን ክቕይራ፣ ኣብ ጉዳይ ስደተኛነት ኤርትራውያን ክኽተልኦ ዝጸንሓ ጸቢብ ምሕደራ ድማ ከዝልቓ ይረኣያ ምህላወን ዝፍለጥ ኮይኑ፣ እዚ ኤውሮጳዊ ተበግሶ ኣብ ውሽጢ ኤርትራ ዘሎ ኩለንትናዊ ግህሰት ንኸብቅዕ ኣብ ልዕሊ ህግደፍ ብዝብርኽ ኣህጉራዊ ጸቕጢ እንተተደጊፉ፣ ኩለንትናዊ ጸገማት ኤርትራውያን ብቐሊሉ ንምፍትሑ ናብ ዘኽእል መድረኽ ንምድያብ ከም ዘየጸግም እዩ ዝግለጽ። ኣብ ከተማታት ኤውሮጳን ሰሜን ኣሜሪካን ዝነብሩ ኤርትራውያን ጸብጻብ እቲ መርማሪ ኮሚሽን ካብ ዝዝርጋሕ ፈሊሞም ጻውዒቶም ንማሕበረሰብ ዓለም ብቐጻሊ የበርኹ ምህላዎም፣ ከም ኣብነት ብ19 ሰነ 2015 ኣብ ዋሽንግተን ዲሲ ብኣማኢት ዝቑጸሩ ካብ ዝተፈላለያ ክፍላተ ሃገራት ናይ ሕቡራት መንግስታት ኣሜሪካ ዝተኣኻኸቡ ኤርትራውያን ኣብ ኣፍደገ ህንጻ ዋይት ሃውስ ሰፊሕ ሰላማዊ ሰልፊ ብምክያድ፣ መንግስቲ ኣሜሪካ ኣብ ልዕሊ እዚ እዋናዊ ጸብጻብ መርማሪ ጉጅለ ደገፍ ከርኢ በቲ ሓደ፣ ኩለንትናዊ ሽግር ኤርትራውያን ንምፍታሕ ቅሩብነቱ ከዛይድ ድማ በቲ ካልእ ዝጽውዑ ጭርሖታት ከድምጹ ከም ዝወዓሉ ተሓቢሩ። ስርዓት ህግደፍ ኣብ ልዕሊ እቶም ጸቓጢ ምሕደርኡ መሪርዎም ዶብ ሰጊሮም ናብ ጎረባብቲ ሃገራት ዝሃድሙ ዘለዉ ንጹሃን ዜጋታትና ዝወስዶ ዘሎ ናይ ምቕንጻል ስጉምትታት ይቕጽሎ ምህላዉ ምንጭታት ድምጺ መድረኽ ኣቃሊዖም። ምንጭታትና ኣብ ሓበሬትኦም፣ ኣብ ከባቢ ኣዲባራ ናይ ሱዳን ክልተ ኤርትራውያን ስደተኛታት ካብ መሬት ኤርትራ ካብ ዝሰገረት ወተሃደራዊት መኪና ኣሃዱ ሓለዋ ዶብ ስርዓት ህግደፍ ብዝተኸፍተሎም ተኹሲ ህይወቶም ከም ዝሰኣኑ ኣፍሊጦም ኣለዉ። ካብቲ ፈታኒ ፍጻሜ ብህይወት ዝደሓኑ ሓደ ከፊላዊ ኣካላዊ መቑሰልቲ ዝወረዶ ዝርከቦም ሰለስተ ኤርትራውያን ብሰላም ናብ ውሑስ መሬት ሱዳን ድሕሪ ምእታዎም ንምንጭታትና ኣብ ዝሃብዎ ሓበሬታ፣ ነቶም ክልተ ዜጋታትና ዝቐተሉ ሰብ ብረት ተዛረብቲ ቋንቋ ትግርኛ ከም ዝኾኑን እቶም ቀተልቲ ተሳፊሮምላ ዝነበሩ መኪና ድማ ሓመዳዊ ዝሕብራ ምንባራ ኣፍሊጦም። ስርዓት ህግደፍ ኣብ ልዕሊ ዶብ ዝሰግሩ ንጹሃን ዜጋታት ናይ ብተመልከተለይ ተኲስካ ቅተል መርሓ ከም ዝኽተል እዋናዊ ጸብጻብ መርማሪ ኮሚሽን ኣስሚሩሉ ይርከብ። ስርዓት ህግደፍ ኣብ ምስግጋርን ንግድን ደቂ ሰብ ምስ ዝነጥፉ ኤርትራውያን ራሻይዳ ዘለዎ ቅርበት ልዕሊ ካልእ እዋን እናተጋህደ ይመጽእ ከም ዘሎ ተሓቢሩ። እቲ ስርዓት ሰባት ተሰጋግሩ ኢኹም ኢሉ ንዝኣሰሮም ነጋዶ ደቂ ሰብ ዝኾኑ ኤርትራውያን ራሻይዳ ነዊሕ ከይጸንሑ ብላዕ ከፊሎም ክወጹ ከም ዝገብር ዘመልከቱ ጸብጻባትና፣ እዚ ተግባር ኣብ ዞባ ጋሽ ባርካ ብሓፈሻ፣ ኣብ ከተማ ተሰነይ ድማ ብፍላይ ኣብ ዝርከባ ኣብያተ ማእሰርቲ ልሙድ ተርእዮ ከም ዝኾነ ኣተሓሳሲቦም። ከም ኣብነት፣ ብ9 ሰነ ኤርትራውያን ስደተኛታት ከሳግሩ ዝተታሕዙ ቁጽሮም ብልክዕ ዘይተገልጸ ኤርትራውያን ራሻይዳ፣ ሓሙሽተ መዓልትታት ጥራይ ተኣሲሮም ብላዕ ድሕሪ ምኽፋሎም ነጻ ከም ዝተለቁ ዘገንዘቡ ምንጭታት ድምጺ መድረኽ፣ ብፍላይ ሓድጋ ዝተባህለት ኣብ ምውህሃድ ንግዲ ደቂ ሰብ ልዑል ተራ ዘለዋ ጓል ኣንስተይቲ ራሻይዳ በቲ ገበን ተኣሲራ ክንሳ፣ ንኮሎኔል ዮናስ ዝተባህለ ሓላፊ ቤት ማእሰርቲ ልዕሊ 5000 ዶላር ኣሜሪካ ብላዕ ሂባ ከም ዝተፈትሐትን ንመራሒ መኪናኣ ዝነበረ ዮሴፍ ዝስሙ እሱር እውን ከተውጽኦ ምስቲ ወተሃደራዊ በዓል ስልጣን ኣብ ስምምዕ ምህላዋ ኣነጺሮም። ስርዓት ህግደፍ ኣብቲ መርበቡ ኣስፊሑ ዘሎ ንጥፈታት ዘይሕጋዊ ንግዲ ደቂ ሰብ ብዝተራቐቐ ሜላ ሱታፌኡ የመስክር ምህላዉ ዝዝረብ ኮይኑ፣ ብፍላይ ኣብ መታሕት ኤርትራን ስግር ዶብ ሱዳንን ንዝርከቡ ተወለድቲ ብሄረ ራሻይዳ ሰፊሕ ባይታን ዕድላትን እናፈጠረ ኣብ ልዕሊ ኤርትራውያን ስደተኛታት ይባደል ከም ዘሎ እዩ ብዝተፈላለዩ ምንጭታት ዝግለጽ። ስርዓት ህግደፍ ኣብ ወጻኢ ካብ ዝርከቡ መቕርብኩም ንዝተሓወለ ገንዘብ ተቐቢልኩም ብምባል ኣብ ውሽጢ ሃገርን ንዝርከቡ ሓያሎ ዜጋታት ይኣስር ከም ዘሎ ምንጭታት ድምጺ መድረኽ ካብ ከተማ ኣስመራ ኣቃሊሖም። ብመሰረት ሓበሬታ ምንጭታትና፣ ኣብ ዝሓለፈ 14 ሰነ 2015 ጥራይ 19 ደቂ ኣንስትዮ ዝርከብኦም 30 ዜጋታትና በዚ ምስሉይ ክሲ ተኣሲሮም ከም ዘለዉ፣ ኩነታቶምን ኣበየ ህላዌኦምን ንምፍላጥ በዝማዶም ዝተገብረ ጻዕሪ ዛጊት ጭቡጥ ፍረ ዘይምርካቡ ክፍለጥ ተኻኢሉ ኣሎ። እቶም ካብ ወጻኢ ሃገር ንዝተሰደሎም ገንዘብ ብምቕባሎም ተኣሲሮም ዘለዉ ዜጋታት፣ ኣብ መንበሪኦም እንከለዉ ሲቪላዊ ክዳን ብዝለበሱ ኣባላት ስለያ እናተለቕሙ ብመኻይን ተጻዒኖም ዛጊት ናብ ዘይተነጸሩ ከባቢታት ተወሲዶም ምህላዎም ወሲኾም ዘመልከቱ ምንጭታትና፣ እዚ ድማ ከም ኣካል ናይቲ ስርዓት ህግደፍ ምስሉያት ክስታት ኣብ ልዕሊ ሰላማዊ ህዝቢ እናጸዓንካ ገንዘብን ንብረትን ንጹህ ዜጋ ንምዝማት ዝጥቀመሉ ልሙድ ኣካይዳታት ከም ዝኾነ ኣተንቢሆም። እዞም ዝእሰሩ ዘለዉ ዜጋታት ቁጽሪ ቴሌፎኖም ካብ ተንቀሳቐስቲ ቴሌፎናት እቶም ኣብ ሸርፍን ሓዋላን ዝነጥፉ ዝነበሩ እሞ ኣብቲ ንጥፈት እንከለዉ ዝተታሕዙ ገለ ውሑዳን ዜጋታት ዝተረኽበ ከይኮነ ከም ዘይተርፍ እዩ ዝንገር ዘሎ። ስርዓት ህግደፍ ንሃብታማት ነጋዶን ሰብ ጸጋን ኣብ ባይታ ብዘየለዉ ክስታት እናጠቀነ ይኣስርን ንብረቶም ኣብ ጸበብቲ ረብሓታቱ የውዕልን ምህላዉ ክግለጽ ምጽንሑ ዝፍለጥ ኮይኑ፣ እዚ ድማ ንኹለንትናዊ ንግዳዊ ንጥፈታት ውሽጢ ሃገር ኣልሚሱ ህዝቢ ኣብ ዝበኣሰ መነባብሮ ንኽሃልኽ ጠንቂ ኮይኑ ከም ዘሎ እዩ ዝፍለጥ። ንሎሚ ዝተዳለወ ዜና እዚ እዩ ነይሩ፣ ክቡራት ተኸታተልቲ። ካብ ስዉኣት ተላእከት ናብ ህዝቢ ኤርትራ ናይ ሓደራ ደብዳቤ ግመል ዝተንበራ። ደም ተተመይ ዓደም ብዓጽሚ ተጻሕፈት ኣቤትና በጺሓ 24 ጉንበት። ኣድራሻ ኣለዋ ስም ላኮን ተቐባልን ታሰታሪት ንሳያ ውሽጣ ግና ኣይፋልን፣ ውሽጣ ግና ኣይፋልን። ስዉኣትና እንቋዕ ኣይትርእዮ፣ እንቋዕ ኣይትርእዮ፣ እንቋዕ ኣይትርእዮ። ኩሉ ጃጁ ፈቲሑ ስርዮ፣ ሰብኣይ ተሳኢኑ ሕጹብ መዓንጡ። ኣድሕኑና ንዑባ ተስኡ፣ ጅግንነት ምሳኹም ተሰዊኡ። ነጻ ኣውጹና ንዑባ ተስኡ፣ ውልቀ መላኺ ድማ ሰፊኡ። ዝረዩልና ንዑባ ተስኡ። ብጾትኩም ኣጥቂዖም ከመይ ሰፈራዶ? ንመራሕትኹም ድማ ኩሎም ተዳጒኖም እምበኣር እዩ። እቶም ተረፍ መረፍ ምስ መላኸ ወጊኖም ህዝቢ ጓና ኮይኑ ሃገር ገይሮማ ናይ በይኖም እንቋዕ ኣይትርእዩ። ዝኣተውዎ ቃል ከለዉ ኣብ ገዳም ዓርቢ ምድሪ ኣትዮም ረሲዖሞ ቀደም። እቲ ዝሃብኩሞ መብጽዓ ሕድሪ እሞ ቀደም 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 እዮም ረሲዖሞ እንቋዕ ኣይትርእዩ። እቲ ላንጋ ላንጋ ፈቲ ነብሱ፣ እቲ ዝድግፍ ይብል ንሕና ንሱ፣ እቲ ዝቃወም ብፍልልይ ተሓሚሱ እምበኣር፣ እቲ ተጋዳላይ ኣድኒኑ ርእሱ፣ እቲ መንእሰይ ንስደት ቀስቂሱ፣ እቲ ህዝበይ ኣብ ስቕታ ነኺሱ እንቋዕ ኣይትርእዩ። ዳርጋ ኩሉ ገትሪ ኮይኑ መርገጺ ዘይበሉ፣ ሕልና ምሻጥ ገይሩ ኣመሉ እንቋዕ ኣይትርእዩ። እንታይ ገደሰኒ ኣማዕቢሉ እንቋዕ ኣይትርእዩ። ስዉኣትና እንቋዕ ኣይተቐልቀሉ፣ እንቋዕ ኣይተቐልቀሉ፣ እንቋዕ ኣይተቐልቀሉ። ናጽነት ከይረኣናዮ ህልም ኢሉ፣ ንዲሞክራሲ እሞ መን ሓቲትሉ? ቅዋምና ግን ሞይቱ ተባሂሉ። ዓወት ንሓፋሽ ዘይበለሉ፣ ብጽፍርና ወሳሲኹምሉ። ስጋ ስዉኣት ድማ እናበሉ፣ በስማትኩም እዮም ዘምሕሉ ዘጽዕሉ። ኣቦታትኩም ስኢኖም ክብሪ ናይ ወላዲ፣ ኣዴታትኩም ትኹብል ናብ ኣለዋ መንገዲ። እንቋዕ ኣይትርእዩ። መንእሰያት ኣሕዋትኩም ተዓስኪሮም ብግዲ፣ ደቅኹም ድማ ገይሮሞም መለመኒ ሰልዲ። እንቋዕ ኣይትርእዩ። ትብል ጽባሕ ደሞ ይመሓየሽ፣ ብተስፋ ረብሪቡ ሓፋሽ። ናጽነት ምስ ኮነ ካብ መግዛእቲ ዘይሓይሽ፣ ሰብ ይስደድ ኣሎ ኣርሒቑ ይገይሽ። ጎደናታት ጨውጨው ኢሉ ጭራሽ፣ ሃገር ብዘይ ህዝቢ ስብላሽ። ተስፋ ቆሪጾም ዓቕሎም ጸንቀቑ፣ ዘላ በላ ኢሎም ካብ ሃገር ይጸድቁ። ካብ ሞት ሃዲሞም ናብ ሞት ዝደረቑ እንቋዕ ኣይትርእዩ። ገለ ተጨውዮም ኩሊቶም ይዝቀቑ፣ ገለ ብጅምላ ኣብ ባሕሪ ይጸድቁ። ገለ ብልዕሊ ሬሳ ንጓይላ ዕጠቑ እንቋዕ ኣይትርእዩ። ኣበይ መርኬኩምሉ እምበር ጨቋንስ ወፂና ጠቕሊሉ። እቲ ጭቆና ግን ኣሎ ከምኡ ኢሉ እንቋዕ ኣይትርእዩ። እኳ ደኣ መሊሱ ወሲኹሉ እንቋዕ ኣይትርእዩ። ተሪፍዎም በበረደ። ቤት ማሰርቲ ኮይና ቆቆሮኣ እንቋዓትዩ። ኤሪትርያ ማዕሰር ተቐይራ ቦዘርያ። ናይ ኣፍሪቃ ንኡስ ኮርያ ኮን ሳጓ እንቋዓትዩ። ኤሪትርያ ሲንጎ ተሪፍዎም በበረደ። ቤት ማሰርቲ ኮይና ቆቆሮኣ እንቋዓትዩ። ኤሪትርያ ማዕሰር ተቐይራ ቦዘርያ። ናይ ኣፍሪቃ ንኡስ ኮርያ ኮን ሳጓ እንቋዓትዩ። ቤት ማሰርቲ ኮይና ቆቆሮኣ እንቋዓትዩ። ናይ ኣፍሪቃ ንኡስ ኮርያ ኮን ሳጓ። እዚ ድምፂ መድረኽ ኤርትራውያን እዩ። ኣገዳሲ ምሕጽንታን መጠንቀቕታን ንኤርትራውያን። ድሮ ንኹሉ ኣብ ስደት ዝነብር ኤርትራዊ ብሩህ ኮይኑ ከም ዘሎ፣ ምልካዊ ስርዓት ህግደፍ፣ መርማሪት ኮሚሽን ውድብ ሕቡራት ሃገራት ዘቕረቦ ጸብጻብ ንምቅዋም ንሶኒ 22 ሰነ 2015 ኣብ ከተማ ጀኒቫ፣ ስዊዘርላንድ፣ ኣብ ኤርትራ እሱራት የለውን፣ ቤት ማእሰርቲ የለን ንኽብል ይቀራረብ ኣሎ። ዳርጋ ገዛ ገዛ እናኣተወ ንብዙሓት መሳኪን ግሩሃት ዜጋታት እናዋፈረ ኣብቲ ወጢንዎ ዘሎ ሰላማዊ ሰልፊ ክሳተፉን ብሓሶት ክምስክሩሉን ጽዑቕ ጎስጓስ የካይድ ኣሎ። ኣብ ርእሲኡ እውን ነቲ መርማሪት ኮሚሽን ውድብ ሕቡራት ሃገራት ኣብ ኤርትራ ሰብኣዊ ግህሰት ኣሎ ኢላ ዘውጽኣቶ ጸብጻብ ንምቅዋም ንዜጋታት እገዳ እለዩልና ኢና ንብል ዘለና እሞ ንዑ ፈርሙልና እናበሉ ብሓሶት ብምድንጋር ናይ ተቃውሞ ፎርም የምልኦም ኣሎ። ስለዚ ኩልኹም ናይ ተቃውሞ ፎርም ክትመልኡ እትሕተቱን ፎርምታት እትመልኡን ዘለኹም ዜጋታት ኣብቲ ፎርም ስምኩምን ኣድራሻኹምን ክታምኩምን ክተቐምጡ ትሕተቱ ኣለኹም። እዚ ፎርም እዚ ኸኣ ብቐጥታ ናብ ውድብ ሕቡራት ሃገራት ዝቐርብ እዩ። ኩላትኩም እቶም ዕቑባ ዝሓተትኩምን ብሕቶ ዕቑባ ወረቐት ዝተዋሃብኩምን ኣብ ኤርትራ ሰብኣዊ ግህሰት የሎን ኢልኩም ትፍርሙ ከም ዘለኹም ብጥብቂ ከነተሓሳስበኩም ንደሊ። እዚ ብኽታምኩም እተረጋግጽዎ ናይ ተቃውሞ ፎርም ከምቲ ዝንገረኩም ዘሎ እገዳ ንኽለዓለልኩም ዝሓትት ፎርም ኣይኮነን። በዚ ፎርም እዚ እታ ንዓመት መመላእታ ዓሚቕ መጽናዕቲ ኣካይዳ ኣብ ኤርትራ ኣብ ቤት ፍርዲ ከይቀረቡ ንዓመታት ዝተኣስሩ ብዙሓት ሰባት ከም ዘለዉ፣ ሃገራዊ ኣገልግሎት ኤርትራ ናይ ግዜ ገደብ ከም ዘይብሉ፣ መንእሰያት ብብዝሒ ካብ ሃገሮም ይስደዱ ከም ዘለዉ ንዝሃበቶ መረጋገጺ ሓሶት እዩ ኢልኩም ትቃወሙ ከም ዘለኹም ዘክሩ። ኣብ መወዳእታ እቲ ምርጫ ንዓኹም ዝምልከት እዩ። ግን ከኣ እቲ እትፍርምዎ ዘለኹም ወረቐት ትርጉሙን ዕላምኡን ፈሊጥኩም ምርጫኹም ክትወስዱ ከም ዜጋታት ነዘኻኽረኩም ኣለና። እተን ብዘይ ፍላጥን መረዳእታን ኣብዚ ናይ ሓሶት ወፈራ እትሳተፋ ዘለኽን ኣዴታት እውን ኣስተውዕላ። ስርዓት ህግደፍ ኣሜሪካ ንሃገርናን ህዝብናን ክፉእ ስለ ዝሓሰቡልና ንማሕበረሰብ ዓለም ነእዊ እናበሉ ይሽሕጡኽን ከም ዘለዉ ድሮ ፈሊጥናዮ ኣለና። እዚ ዝግበር ዘሎ ሰላማዊ ሰልፊ ግን ኣብ ኤርትራ እሱራት የለውን፣ እቶም ተኣሲሮም ዘለዉ ኸኣ ኣንጻር መንግስትና ስለ ዝኾኑ ክእሰሩ ንድግፍ ኢና ትብላ ምህላውክን ዘክራ። እዚ ዝግበር ዘሎ ሰላማዊ ሰልፊ ኣንጻር እቲ ኣብ እትነብራሉ ዘለኽን ሃገረ ስደት ሰብኣዊ መሰልክን ሓልዩን ኣኽቢሩን ብስርዓት ዘነባብረክን ዘሎ ማሕበረሰብ ዓለም ዝቐንዐ ኩነኔ እዩ። ዕላማ ናይዚ እትገሽኦ ዘለኽን መገሻ ንመንእሰያትና ኣሜሪካ እዮም ካብ ዓዶም ዘውፅእዎም ዘለዉ፣ መንግስትና ብሕጊ እዩ ዘመሓድረና ዘሎ፣ ኣብ ዓድና ሽግር የብልናን፣ ሽግርና ኣሜሪካን ኤውሮጳን ኢኹም ንምባል ምዃኑ ዘክራ። ድሕሪ እዚ ምሕጽንታን መጠንቀቕታን፣ ከም ተጣበቕቲ ሰብኣዊ መሰላት ዝህልወና ምርጫ ሓደን ዘየወላውልን እዩ። ንኹሎም እቶም መሰል ረኺቦም ከብቅዑ፣ ኣንጻር እቲ ዝተዋህቦም ወረቐት ፍቓድን መሰል ዑቕባን፣ ኣብ ሰልፊ ተቓውሞ ውሳኔ መርማሪት ኮሚሽን ውድብ ሕቡራት ሃገራት ክሳተፉ ዝነቕሉ ዘለዉ ሰባት፣ ንክፍሊ ኢሚግሬሽን ዝነብሩለን ሃገራት ካብ ምሕባርን ምቅላዕን ካልእ ምርጫ ከም ዘይብልና ኣጥቢቕና ንሕብር። ተጣበቕቲ ሰብኣዊ መሰላት። ኣንታ ገንሸለይ፣ ኣንታ ገንሸለይ፣ ናፊቐካ እምበር ተኸዊልካኒ። ኣንታ ሓላለይ፣ ኣንታ ምቃለይ፣ ጸሚዩካ ዶ ንዓይ ስኢንካኒ? ኣንታ ገንሸለይ፣ ኣንታ ገንሸለይ፣ ናፊቐካ እምበር ተኸዊልካኒ። ኣንታ ሓላለይ፣ ኣንታ ምቃለይ፣ ጸሚዩካ ዶ ንዓይ ስኢንካኒ? ተሻቒልካ ዶ ጫውጫውታ ስኢኑ ዙርያኻ ሃጢሙ? ስክፍታ ኣሕዲርካ ተኽሊ ፈልስኻ ቀምሲሉ ባዲሙ። ጋንዶ ኮይኑካ ፍጹም ዘይግመት ዝተሓብአ ምስጢር። ትርጉም መስዋእቲ ክትነግር ወጺኻ ካብ ዓሚቕ መቓብር። ሓላለይ፣ ሓላለይ፣ ምቃለይ ዝሓለፍካ ስለይ። ጠሊሙ ዶ ትብለኒ ትኸውን ካብ ጎነይ? ኣይሓሰብክዎን ብድሕረኻ ንስደት ክመርሕ፣ ኣይተጸበኹን ንወላዲትካ ዝስእን ክመርሕ። መን ገሚትዎ ሓድጊ ውላድካ ንምድረ በዳ፣ በይና ተሪፋ ሒማ ኣብ ጽምዋ ሓቒፋ ከብዳ። እንታይ መገበር ኣንታ ምቃለይ፣ እዋይ ተጠሊምካ፣ ውሳነ ስኢንካ፣ ኣብ መቓብርካ ፍጹም ከየዕረፍካ፣ ነብስኻ ነጊርካ፣ ስኽፍክፍ ኢሉካ፣ ኣመትና ክትገብር፣ እዋይ በሎ ኺልካ፣ መቓብር ፈንጢስካ። እንታይ መገበር ኣንታ ምቃለይ፣ እዋይ ተጠሊምካ፣ ውሳነ ስኢንካ፣ ኣብ መቓብርካ ፍጹም ከየዕረፍካ፣ ነብስኻ ነጊርካ፣ ስኽፍክፍ ኢሉካ፣ ኣመትና ክትገብር፣ እዋይ በሎ ኺልካ፣ መቓብር ፈንጢስካ። መን ገሚትዎ ሓድጊ ውላድካ ንምድረ በዳ፣ በይና ተሪፋ ሒማ ኣብ ጽምዋ ሓቒፋ ከብዳ። እዚ ድምፂ መድረኽ ኤርትራውያን እዩ። ክቡራት ሰማዕትና፣ ምክትታልኩም እንዳመስገና፣ ናይ ሎሚ 21 ሰነ መደብና ኣብዚ ደምዲምና ኣለና። ሰሉስ ምሸት የራኽበና። ክሳብ ሽዑ ሰላም ቅነ። ድምፂ ኤርትራውያን መንእሰያት ንለውጢ። ሬድዮ EYSC ማለት ድምፂ ኤርትራውያን መንእሰያት ንለውጢ፣ ኩሉ ግዜ ሰንበት ካብ ሰዓት 8:30 ስጋብ ሰዓት 9 ናይ ምሸት ኣቆጻጽራ ኤርትራ፣ ብሓጺር ማዕበል 11,720 ኪሎ ሄርትዝ ወይ 25 ሜትር ባንድ፣ ከምኡውን ብሳተላይት ኣብ ናይል ሳት ብ11,678 ሜጋ ሄርትዝ ፖላራይዜሽን ቨርቲካል ይፍኖ። EYSC ኣብ ስደት ብዝነብሩ ኤርትራውያን መንእሰያት ዝቖመ፣ ኣብ ሙሉእ ክፍላተ ዓለም ኣባላት ዘለውዎ፣ ኣብ ኤርትራ ሱር በተኽ ለውጢ ንኽመጽእ ዝቃለስ ማሕበር እዩ። EYSC ሽግር ኤርትራ ፍታሕ ብኤርትራውያን ዝሕመረቱ ማሕበር ኮይኑ፣ መሰረታውያን ጠለባት EYSC እንታይ እዮም ምስ ዝበሃል? ቀዳማይ፣ ውልቀ መላኺ ኢሳያስ ኣፈወርቂ ብዘይ ቅድመ ኩነት ስልጣኑ ንህዝቢ የረክብ። ካልኣይ፣ ናይ ሕልናን ፖለቲካን እሱራት ብዘይ ቅድመ ኩነት ይፈትሑ። ሳልሳይ፣ ወፍሪ ባርነት ኮይኑ ንዘሎ ደረት ኣልቦ ሃገራዊ ኣገልግሎት ብቕጽበት ደው ይበል። ራብዓይ፣ ምልካዊ ስርዓት ኢሳያስ ተኣልዩ ብቅዋም ብዝመሓደር ዲሞክራሲያዊ መንግስቲ ይተካእ። ክቡራት ሰማዕቲ ራድዮ EYSC፣ ሎሚ ሰንበት 21 ሰነ 2015 ዓመተ ምህረት እዩ። ብምኽንያት 20 ሰነ መዓልቲ ሰማዕታት ኤርትራ፣ መደብና ዘለኣለማውን ዘይሃስስ ዝኽርን ንሰማዕታት ኤርትራ ብምባል ንኸፍቶ። ተድማላለሽ ግዜ ተድማላለሽ፣ ተድማላለሽ ግዜ ተድማላለሽ፣ ጽንተዩን ከምኡ ተድሰባበር፣ ተድሰባበር፣ ዕጅብ ኣይንበለኒ፣ ድኻም ተሰማዓኒ፣ ዕጅብ ኣይንበለኒ፣ ድኻም ተሰማዓኒ። ሕራይ እምበኣርከስ፣ ሰማዕቲ ራድዮ EYSC፣ ሎማዓንቲ ኣጋይሽና ኮይኖም ቀሪቦም ዘለዉ ልዋም እስጢፋኖስ፣ ከምኡ እውን ሰሊም ሑሴን፣ ክልቲኦም ኣባላት ስቶፕ ስሌቨሪ ካምፔይን እዮም። እምበኣርከስ ናይ ሎማዓንቲ ዛዕባ መዛረቢና ብዛዕባ እዚ ንዕለት 26 ሰነ፣ ጁን 26 ተዳልዩ ዘሎ ሰፊሕ ኤርትራዊ ናይ ፍትሕን ናይ ሓርነትን ሰላማዊ ሰልፊ ኣብ ጀኔቭ ኣብ ቀጽሪ ውድብ ሕቡራት ሃገራት ክኸውን እዩ ማለት እዩ። ስለዚ ዕድመ ኣኽቢርኩም ልዋምን ሰሊምን ናብ ራድዮ EYSC ምምጻእኩም የመስግን። ራድዮ EYSC ናትኩም ሬድዮ እዩ። ራድዮ ኩሉ ኤርትራዊ መንእሰይ መጺኡ ሓሳባቱ ንህዝቢ ዝገልጸሉ ሬድዮ እዩ ማለት እዩ። እሞ ብሽም ኩሎም ሰማዕትና የመስግነኩም። ቀጺልና ናብቲ ትሕዝቶና ቅድሚ ምኻድና፣ መጀመርያ ልዋም እስጢፋኖስ፣ ቀጺልካ ሰሊም ሑሴን፣ ብዛዕባ ድሕረ ባይታኹም ሓጺር ሌላ ምስ ሰማዕትና ክትገብሩ ዕድል ክበኩም። ኦኬ፣ የቐንለይ ሶሎ። ሽመይ ልዋም እስጢፋኖስ ይበሃል። ኣብ ኤርትራ ኣብ ሳሕል ተወሊደ ማለት እዩ። ጓል 1 ዓመት ከለኹ ናብ ኣስመራ መጽየ ናጽነት ኮይኑ፣ ኤሌመንታሪ፣ ጁኒየር፣ ሃይ ስኩል ኣብ ኤርትራ ተማሂረ። ኣብ ኮሌጅ ቢዝነስ ኤንድ ኢኮኖሚክስ ከኣ ተማሂረ ብድሕሪኡ ማለት እዩ፣ ድሕሪ ሳዋ። ብድሕሪኡ ኣብ 2010 ካብ ኤርትራ ወፂአ ንሱዳን ማለት እዩ። ሕጂ ከዓ ኣብ ኖርወይ ይቕመጥ ኣለኹ። ፅቡቕ፣ ናባኻ ሰሊም። ቴንክ ዩ ሰለሙን። ኣነ ኸ ሰሊም ሕሴን ይበሃል። ከምቲ ዝበልካዮ ኣብ ሱዳን ተወሊደ ኣብ 88 and ብ94 መጠረሻ ንኤርትራ ተመሊሰ and ቀዳማይ ካልኣይ ሃይ ስኩል ኣብ ኤርትራ ተማሂረ and ሕጂ ኸ ኣብ ስዊዘርላንድ ኣለኹ ማለት እዩ። ኣብ I don't know እንታይ ኮሌጅ ዝበሃል ዋላ እንታይ ናይ ጥዕናን ሶሻልን ይመሃር ኣለኹ ማለት እዩ። ኣዝዩ ፅቡቕ፣ ደስ ዘብል እዩ። ናይ ብሓቂ ንስኻትኩም ከም ኣባላት ስቶፕ ስሌቨሪ ካምፔይን ንምዃኑ እየ ሌላ ኢለኩም እምበር፣ ትገብሮ ዘለኹም ስራሓት ናይ ብሓቂ ስጋዕ ውሽጢ ኤርትራ ይስማዕ እዩ። ብጣዕሚ ትገብሮ ዘለኹም ሓያል ፃዕሪ ዝምስገን እዩ ማለት እዩ። ሓደ ካብቲ ንስኻትኩም ዝገበርኩምዎ ፃዕርታት እውን ኣብ ኮሚሽን ኦፍ ኢንኩሪ ኣብዚ ቀረባ ግዜ እቲ ውፅኢቱ ንሪኦ ኣለና ማለት እዩ። ስለዚ እስኪ ናብ ልዋም ክምለስ። እዚ ኮሚሽን ኦፍ ኢንኩሪ ኣብ ዝሓለፈ ግዜ ኤርትራ ብምግሃስ ሰብኣውነት ከሲስዋ ኣሎ እሞ ኣብዚ እንታይ ርእይቶ ኣለኪ? ምክንያቱ ሓደ ሓደ ካልኦት ደገፍቲ ናይቲ ስርዓት እውን እዚ ዝወፀ ሓበሬታ ብጌጋ እዩ ዝብል ኣረኣእያታት ስለ ዘሎ፣ ንስኺ እውን ኣብ ኤርትራ ኩሉ ተመክሮ ከም ዘለኪ እዚ ኮሚሽን ኦፍ ኢንኩሪ ዝሃቦ ፀብፃብ ከመይ ትገልፅዮ? እወ፣ እቲ ፀብፃብ ሲ ኣነ ብናተይ ርእይቶ ማለት እዩ፣ ከምዚ ከማይ ኤርትራውያን ኣብቲ እቲ ናይ ኤርትራ ህይወት ዝፈልጦ፣ ኣብቲ ውትህድርና ነበረ፣ ኣብቲ ህይወት እውን ብባዕሉ ክሳዕ ዝተወሰነ ግዜ ኣብ ኤርትራ ዝተቐመጠ ተኮይኑ ሲ ሓድሽ ኮይኑ ይስምዖ ኣይብልን እየ። ምክንያቱ ሲ ዳርጋ ዝበዝሕ ሲ እቲ ዝፈልጦ እየ። ኣብቲ እቲ ኮሚሽን ዘውፃቶ ሪፖርት ሲ ንኖርማል ሓደ ኦርዲናሪ ኤርትራዊ ሲ ኣይገርሞን እዩ። ግን እቲ ከም ብናተይ ማለት እዩ፣ እቶም ናይ ህግደፍ ገለ ክብሎ ተኮይኖም፣ እቲ ህይወት ዘይፈልጦ ተኮይኑ ጥራሕ እዩ ከምኡ ክብል ዝኽእል እምበረይ፣ ንሕና ሲ ወላ ዓሚ ከምኡ ሎቢ ክንገብር ከለና ድዩ ወላ እቲ ቅድሚ ሕጂ ወላ ቅድሚ እቶም ኣሕዋትና ኣክቲቪስት ቅድሜና ነበሩ ኣድቮኬት ዝገብሩሉ ነበሩ ሲ ከምኡ እዩ ዝምግሃስ ሰብኣዊ መሰላት ዘጋጥም ዝነበረን ዘጋጥም ዘሎ ስቲል ኣብ ኤርትራ እዩ። ሕጂ ሲ እቲ ኮሚሽን ኦፍ ኢንኳየሪ ኣውፂእዎ ዘሎ ሪፖርት ሲ ቲፒካል ከምዚ ኖርማል ተራ ናይ ሓደ ኤርትራዊ፣ ናይ ኤርትራውያን ታሪክ እዮም ኣውፂኦም ዘለዉ። ሕጂ ሲ ኣነ ዝብል እቲ ህይወት ዘይፈልጦ ተኮይኑ ከሽካዕለሉ እውን ይኽእል እዩ። እንተ ብናይ ኤርትራዊ ዓይኒ ወይ ከዓ እዛ ሪፖርት እዚኣ ኣብ ኤርትራ ኮይንካ ክትሪኣ ግን ከም ኖርማል ዕላል እዩ፣ ዝፈልጥዎ እዮም። እዎ ዝዳ የጋጥም እንዲ ዘሎ ከመይ ገይሩ ዜና ኮይንካ እዩ ዝብለካ ኖርማል ኤርትራዊ ተኮይኑ ማለት እዩ፣ እቲ ኣብቲ ህይወት ዝነበረ። ኦኬ። ስለዚ ኣነስ ናህና እቲ ስቶሪ ናትናስ መወዳእትኡ ወፂኡ ኣብ ዓለም ወፂኡ እዩ እምበረይ ሰርፕራይዝ ኣይገበረን፣ ብዙሕ ኣይበለንን ንዓይ። ፅቡቅ ኣለኺ ልዋሚና። ንዓና ንኤርትራውያን ሓድሽ ኣይኮነን እቲ ጉዳይ ማለትኪ እዩ። እምበኣርከስ ንዕለት 26 ሰላማዊ ሰልፊ ክግበር ሰፊሕ ምድለዋት ይግበር ኣሎ። ካብዚ ሰላማዊ ሰልፊ ህዝቢ ኤርትራ ወይ ከዓ እቲ ደላይ ፍትሒ እንታይ እዩ ክረብሕ ዝኽእል? ተሳትፎ ናይ ህዝቢ ኸ ከመይ ክኸውን ኢና ንፅበዮ? እንታይ ርእይቶ ኣለካ ኣብዚ? ኦኬ፣ ቴንክ ዩ። ኣነ እቲ ማለት እንታይ ንፅበዮ ኣለና፣ ሓንቲ ግዜ ቁሩብ እቲ ፕሮሰስ ናይቲ ኩሉ ግዜ ኣብዚ ናይ ዓለም ለኻዊ ዝግበር ስራሓት ሕልኽላኻት ብዙሕ ኣለዎ። ከምዚ ይፅበ ገለ ክብል ሓንቲ ግዜ ቁሩብ ክብል ዝበለ እዩ፣ ግን ግዜ ገለ ዝወስድ እዩ ማለት እዩ። ማለት ስቕያት ናይ ኤርትራ እዚ ኩሉ ዓመታት ህዝቢ ይሳቀ ከም ዘሎ እቲ ናይ እዚ ናይ ዩናይትድ ኔሽን ይኹን ወይ ገለስ ሎሚ ዝጀሚሩ ይኮነን ዝዕጭዕጨሉ ዘሎ፣ ካብ ቀደም ኢሉ ዝዛረበሉ ኣርእስቲ እዩ። ግን ፋይናሊ እዚ ኩሉ ፕሮሰስ ወሲዱ ናብዚኣ ናይዚኣ በፂሕና ኣለና ማለት እዩ። ስለዚ ብሕጂ እቲ ቀንዲ ዕላማ ነዚ ህዝቢ ምእካብን ወይ ከዓ ነዚ ዴሞንስትሬሽን እቲ ካብኡ ትረኽቦ ነቲ ቀስ ገይሩ ዝኸይድ ማለት እዚ ናይ ሮቲን ናይ ዩናይትድ ኔሽን ዝግበርን ሞር ፀቕጢ እንተገይሩ and ካብዚ ንላዕሊ ፀብፃብ ጥራሕ ክቐርብ ዘይኮነ ናብ ብክሲ ተላዒልዎ ነቲ መንግስቲ and ነቲ ብፍላይ ኣብ ስርዓት ኣብቲ ስልጣን ዘለውስ ናብ ሕጊ ክቐርቡን ኣብቲ ናይ ኣይሰስ ክቐርቡ እዩ እቲ ዕላማ። እቲ ዕላማ ቀንዲ እሱ እዩ። ሕጂ እቲ ዴሞንስትሬሽን ምግባር ነዚ ፀቕጢ ንምግባርን ወይ ከዓ ነዚ ሳፖርት ንምግባርን ንቅድሚት ንምድፋዕን ሞር ሓይሊ ንክትህብ እዩ። ፎር ኤግዛምፕል እቲ ናይ ዓሚ እቲ ኮሚሽን ኦፍ ኢንኳይሪ ናይ ፐርሰናል ርእይቶ ይክበካ ብሓፂሩ ከምዚ እቲያ ኮሚሽን ኦፍ ኢንኳይሪ ትኸውን ከማን ኣይመሰለንን ነይሩ። ግን እቲ ኣብኡ ዝተገብረ ፀቕጢ ኣብቲ ሎቢ ኣብቲ ቀፅሪ ናይ ዩናይትድ ኔሽን በቲ ናይ ኤርትራውያን ማሕበራት ይኹኑ ወይ ከዓ ተሓጋገዝቲ ኤርትራውያን ዝገብርዎ ዝነበሩ ወይ ተጣበቕቲ መሰላት ፀቕጢ ዝገበርዎ ሎቢ ናብ ኮሚሽን ኦፍ ኢንኳይሪ ከም ትበፅሕ ተገይራ ማለት እዩ። ስለዚ እቲ ዴሞንስትሬሽን ካብዚ ዕላማ ዝተበገሰት ኮይኑ እዩ ዝርዮን ወይ ከዓ እሱ እቲ ቀንዲ መበገሲ ወይ ከዓ እሱ እቲ ትፅቢት ማለት እዩ። ኦኬ፣ ናባኺ ክምለስ ልዋም፣ እዚ ናይ ሎሚ ዓመት ናይ ዕለት 26 ሰነ ዝግበር ሰላማዊ ሰልፊ እንታይ ጭርሖ ሒዙ እዩ ተበጊሱ ዘሎ? ዝኾነ ይኹን ናቱ ሎጎ ወይ ከዓ ሞቶ ኣለዎ ድዩ እቲ ጭርሖ? ከምኡ እውን ዓለም ለኻውያን ማዕከናት ዜና ኣቓልብኦ መታን ክረክብ ዝተገበረ ፃዕሪ እንታይ ኣሎ? ብወገንኩም ዋላ ከም ናሽናል ስሌቨሪ ካምፔን እንታይ ዝገበርኩሞ ነገር ኣሎ ማለት እዩ እዚ ኣቓልቦ ናይ ማሕበረሰብ ዓለም ንክስሕብ? እዋ፣ እቲ ናይ ማሕበረሰብ ዓለም ንክስሕብ ምስ ብዙሓት መራኸቢ ብዙሃን ኢንተርቪው ድዩ ክንገብር፣ ኣርቲክል እናፀሓፍና፣ ፕሬስ ሪሊዝ ገለ ክሳብ ሕጂ ብዚ ዝሓለፈ ኣዋርሕ ክንገብሮ ፀኒሕና ነርና ማለት እዩ። ኣብኡ እውን ሜድያ ናይ ኢንተርናሽናል ሜድያስ ክመፃ ንፅበ ኣለና ማለት እዩ። ከምኡ እውን ኣብቲ ውሽጢ ዩኤን፣ ኣብቲ ቀፅሪ ዩኤን ከዓኒ ከምዚ ሳይድ ኢቨንትስ ኣዳሊና ገለ ሎቢ ንገብር ኣለና ማለት እዩ ብዝተፈላለየ መንገድታት። ኣብቲ ውሽጢ ዩኤን እውን ቅድሚ እቲ ዲሞንስትሬሽን ሳይድ ኢቨንትስ ገለ መደባት ኣለና ማለት እዩ። ብዝተኻእለና መጠን ነቲ ኢንተርናሽናል ኮሚኒቲ ንክንረኽቦ ማለት እዩ፣ ነቲ ማሕበረሰብ ዓለም ብዝተኻእለና መጠን ብዙሓት ንክነፍልጥ ማለት እዩ። እቲ ጭርሖና ከዓኒ ከምቲ ዓሚ ዝነበሮ ሕጂ ዓሚ ነቲ ናይ ኮሚሽን ኦፍ ኢንኳይሪ ከምዚ ዩኤን ነቲ ገበናት ዝፍፀም ዘሎ ኣብ ኤርትራ ሲ ኣፃርይዎ፣ ኢንቨስቲጌት ግበርዎ፣ እቲ ኮሚሽን ኦፍ ኢንኳይሪ ኣቑሙ ኢልና ሎቢ ጌርና ነርና። ሕጂ ከዓኒ እቲ ኮሚሽን ብዘዕግብ ሪፖርት ሂቡ ማለት እዩ። ብዛዕባ እቲ ኢንቨስቲጌት ገይሩ እቲ ናይ ገበናት ኣብ ምግሃስ ሰብኣዊ መሰላት ኣብ ኤርትራ ከም ዘሎ ንኤርትራ ኣኪውዝ ገይርዋ ኣሎ ማለት እዩ። ሕጂ እቲ ድሕሪኡ ዘሎ ስቴፕ ማለት እዩ፣ ንዕኡ ኢና ከም ሎጎ ሒዝናዮ ከይድና ዘለና። እሱ ከዓ እቲ ኢሳያስ ቱ ICC ትብል ቀንዲ ንዓ ክንፀቕጠላ ወሲና ኣለና ማለት እዩ። እሳ ከዓ ናብቲ ንኢሳያስ ኣፈወርቅን ነቲኦም ተሓተቲ ዝኾኑ ብገበናት ኣብ ትሕቲኡ ዘለዎም ኮይኖም ኣብቲ ስርዓት ነዚ ገበናት እዚ ፈፂሞሞ ዝበሃሉ ዘለዉ ሰባትን ማለት እዩ፣ ንሶም ናብቲ ኢንተርናሽናል ክሪሚናል ኮርት ናብ ደ ሄግ ንክወስድዎም ማለት እዩ፣ ነቶም ኢንተርናሽናል ኮሚኒቲ ንምፅዋዕ ማለት እዩ። እሳ ኢሳያስ ቱ ICC and end impunity, Europe end impunity፣ ከምኡ እውን እቲ ኤይድ ጠጠው ከብልዎ ከም ዘለዎም ኤሮጳ ይኹኑ ገለ፣ ብሓፈሽኡ እውን እቲ ናይ ስደተኛታት ሽግር ኣብ ዘጋጥም ዘሎ ንክርድእዎ ማለት እዩ ብተዘዋዋሪ። እታ ቀንዲ ከም ጭርሖ ኣቢልና ዘለና ግን እታ end impunity and ኢሳያስ ቱ ICC ትብል ሎጎ ሒዝና ኣለና ማለት እዩ። እዛ end impunity and ኢሳያስ ቱ ICC ማለት እዩ ናይ ሎም ዓመት ጭርሖ። ኦኬ፣ ፅቡቅ ብጣዕሚ። ናባኻ ምለስ ሰሊም። ሜድያ ቁሩብ ክውስኽ ደልየ። ሕራሽ፣ go ahead። ማለት ኣብቲ ኢንተርናሽናል ሜድያ ዝብል ብዙሕ ፃዕሪ ይግበር ኣሎ ክብል ይኽእል ወይ ከዓ ኣብቲ ላስት ኣብዚ ብዙሕ ኣብዚ ግዜ እዚ ብፍላይ እቲያ እዚ እቲ ራፖርት ምስ ቀረበ ሪና ኢና ማለት እቲ ማዕከላት ዜና ዋላ እተን ቅድሚ ሕጂ ጉዳይ ኤርትራ ካልዕላ ዘይፈትዋ ኣብ ፎር ኤግዛምፕል ከም ኣልጀዚራ ፎር ኤግዛምፕል ተሪኻ እቲ እስያስ ንቀጠር ዝመላለሰ ሰብ እዩ። ስለዚ እቲ መንበሪ ቦታ ኣብ ቀጠር ስለ ዘሎ ኣይለዓልን እዩ ከም ኣርእስቲ ነይሩ። ግን ወላ እሰን ፎር ኤግዛምፕል እታ ጀዚራ እንግሊሽ እንተሪኻ ፎር ኤግዛምፕል ወይ ከዓ እቲ ጀዚራ ዓረቢ ፎር ኤግዛምፕል ሕጂ እቲ ዓረቢካ ጀዚራ ኤቭሪ ደይ ብዘይ ምግናን እየ ኣብቲ ዋላ እቲ ቀንዲ ኒውስ እንተዘይኮይኑ እቲ ናይ ኒውስፔፐር ዜናታት ተቕርበሉ ኤርትራ ከይተላዕለሉ ሓሊፉ ይፈልጥን እዩ ካብቲ ራፖርት ንድሕሪት ማለት እዩ። ሕጅስ ያርየካ እዩ ዋላ ነቲ ሜድያስ ብዙሕ ምንቅስቃስ ተገይሩ ከም ዘሎ። ግን ንሕና እቲ ከም ስቶፕ ስሌቨሪ ወይ ከዓ ከም ኣክቲቪስት ኣብዚ ኤርያ ዘለና ፎር ኤግዛምፕል ኣብ ስዊዘርላንድ እቲ ሜድያ ካብ ኣርስቲ ናይ ኤርትራውያን እቲ ራፖርት ይኹን ወይ ከዓ እቲ ግህሰታት ይኹን ገለ ይኹን ብፍላይ ኣብ ስዊስ ማለት እዩ፣ ዘለና ኤርያ ብጣዕሚ ሰርሕ ብዙሕ እዩ ዘሎ ኣብቲ ሜድያ። ወላ ካብ ኤቭሪ ሰሙን ሓደ 20 ደቂቕ ፍርቂ ሰዓት ዝኣክል ብዛዕባ ኤርትራውያን ኣርእስቲ እንዳለዓለ ይዛረብ ከም ዘሎ የርእየካ። ሶ እቲ ናይ ሜድያዊ ስራሕ ብዙሕ እዩ ይግበር ኣሎ። And ናይዚ ዓመት እዚኣ ሞር ካብቲ ናይ ዓሚ ዝነበሮ ክምዕብልን and ናይ ዓለም ለኻዊ ሜድያታት ኣብኡ ተረኺበን ነቲ እንታይ ይበሃል ሓደ እዚ ኣክሽን ኣብ ከመሓላልፎ ትፅቢት ኣለና ማለት እዩ። የቐንየለይ ሰሊም። ሓደ ጎኒ ጎኒ ዝኸይድ እንታይ ኣሎ? ስርዓት ኢሳያስ በቲ ኮሚሽን ኦፍ ኢንኩሪ ዝሃቦ ጸብጻብ ዝተሻቐለ እዩ ዝመስል። ደለይቲ ፍትሒ ኤርትራውያን ንዕለት 26 ሰነ ሰፊሕ ሰላማዊ ሰልፊ ኣብ ከተማ ጀኔቭ ከዳልዉ ከለዉ፣ ንሱ እውን ተመሳሳሊ ንዕለት 22 ሰላማዊ ሰልፊ ንክገብር ጸዊዑ ኣሎ። ኩልና ከም ንፈልጦ ነቲ ኣብ ዲያስፖራ ዝነብር ህዝብና ወይን ከዓ ነተን ኣዴታት፣ ነቶም ሓደ ሓደ ከምዚ ናትኩም ብስለት ዘይብሎም መንእሰያትን ኣዳናጊሩ ሉዓላውነትና ክደፍሩ ደልዮም፣ ሃገርና ክጎብጡ ደልዮም። ስለዚ ብሽም ሉዓላውነት፣ ብሽም ሃገር እንዳሸቀጠ ኣዳናጊሩ ናብ ከምዚ ዓይነት ሰላማዊ ሰልፊ ከምፅኦም መደባት ገይሩ ኣሎ። ስለዚ ንስኻትኩም ከም መንእሰያት መጠን ነቶም ብጌጋ ብዘይተረድኦ ኣብዚ ክሳተፉ ዝኽእሉ ኤርትራውያን ንኩሎም ብሓፈሻ ነቶም መንእሰያት፣ ሰሊም እንታይ ክትብሉ ትደልዩ? እንታይ መልእኽቲ ኣለካ ንዓኣቶም? ማለት ሓንቲ ግዜ ከማን ዘረባ ይጠፋካ እዩ ንከምዚ ዓይነት ሰባት። ናይ ብሓቂ ኣነ ከም ሰሊም ሓንቲ ግዜ ተሓሳስበኒ እዩ። ማለት እንታይ ኢልካ ከማን ክትዛረቦም ኣይፈልጥን። እቲ ብዓይኑ ዘይኣመነስ ተዛሪብካዮ ይሰምዕ ኮይኑ ሓንቲ ግዜ ይስማዕ፣ ከምኡ ይስማዓኒ፣ ይሰምዕ ኮይኑ ይስማዓኒ። ግን እንታይ ምበልኩ፣ ብፍላይ እቲ መንእሰያት ኣብዚ ኤውሮፓ ዘለና መብዛሕትኡ እቲ ኣዚል ኣሳይልመንት ትሓትት ወይ ከዓ ናይ ፖለቲካ ሕቶ ናይ ሪፊጂ ንሓትት ኣብዚ ዓዲ፣ ኣብዚ ኤውሮፓ ማለት እዩ። እንዲ ተመሊስካ ነቲ ስርዓት ከተጣቕዓሉ ከለኻ ናይ ብሓቂ ይገርም እዩ። And ብፍላይ ከዓ ዋላ ናይ ውልቅነት ሕቶ እንተሎ ከማን፣ ማለት ከምዚ ናይ በለፃ ሕቶ እንተኮይና፣ እንታይ እሞ ንኤርትራስ እንታይ ክብለፀላ እዩ? ንነፍሱ እዩ እምበር ዝሃሲ ዘሎ ኣብዚ ኤውሮፓ። ብፍላይ ኣነ እዚኦም ኣብዚ ኤውሮፓ ዘለዉ፣ ብፍላይ ሕጂ ኣብዚ ላስት ታይም ንሪኦ ዘለና ብዛዕባ ናይ ኤርትራውያን ናይ ስደተኛታት ሕቶ ዕቑባ፣ ናይ ፖለቲክ ዕቑባ ዝብል ብዙሕ ዓመት ገይሩ ኣሎ ኦረዲ ኣብዚ ኤውሮፓ ክዘረበሉ። ብዙሕ ሃገራት ከማን ኣብ ዩኬ ከማን እንተሪኻ፣ ፎር ኤግዛምፕል ኣብዚ ላስት ዝሓለፈ ሰሙን ዴሞንስትሬሽን ነይሩ፣ ናይ ኤርትራውያን ማለት እዩ። ዕቑባ ናይ ፖለቲክ ኣይንህብን ኢና ዝብል ዓይነት፣ and the same ኣብ ስዊዘርላንድ ከምኡ ዓይነት፣ and ኣብ ጀርመን። ሕጂስ ብፍላይ ኣብዚ ኤውሮፓ ዘለናስ ንሪኦ ኣለና። ስለዚ ተመሊሶም ንነፍሶም ነቲ ሕቶ ዝሓትዎስ ኣንጻሩ ተገምጢሎም ኣንጻሩ ነገራት ክገብሩ ከለዉ ንዖም እዩ ዝሃስዮም መጀመርታ። እዚ ኣብ ውልቃውነት ክንሓትት ከለና ማለት እዩ። ካልእ ድማ ሕልና እዩ ክብል ኣነ፣ ኣሕዋቶም ቀቢሮም፣ ኣሕዋቶም ደፊኖም፣ ከምኦም ሕልሚ ዝነበሮም፣ ከምኦም መጻኢ ዝነበሮም፣ ፊቸር ዝነበሮም ሰባት ኣብ መሬት፣ ኣብ መገዲ ገዲፎም ኣብዚ መጺኦም ንኸጣቕዑ፣ ኣነ ሕልናኹም መስርሑ እየ ዝብሎም። And ነቲኦም ኣብዚ ዘለዉ ከዓ እቲኦም ብፍላይ እዚኦም ናይ ገዳይም ከዓ ነቲ መንግስቲ ኣጣቃዕቲ ዝብሎም፣ እሶም ኣብዚ ኤውሮፓ ናይ ሃገራት ወይ ከዓ ኣብዚ ዌስት ሃገራት መፂኦም ናይ ናሽናሊቲ ናይ ካልእ ሃገራት ኣለዎም። ስለዚ ብዙሕ ከምዚታት ኣይረኣዮም እዩ። ግን ኤግዛምፕልስ ብዙሕ ኣለና። ፎር ኤግዛምፕል በዓል ዳዊት እስሓቅ ይኹን ወላ ገለ ይኹን፣ ናሽናሊቲ ናይ ስዊድን ከለዎ እዩ ኣብ ኤርትራ ደፊኖሞ ዘለዉ ፎር ኤግዛምፕል። ስለዚ ጽባሕ ንግሆ ንሕና ናሽናሊቲ ስለ ዘለና ብዙሕ ተሃሰይቲ ይኮናን ዓይነት ኣረኣእያ ክሕዙ። እዚ ስርዓት ኣብ ኤርትራ ዘሎ ደጋፊ ይፈልጥ ወላ እንታይ ዝብሎ ይፈልጥ ንዑ ይኮነን። ምስኡ ተቃሊሶም ዝመፁ ከማን ኣብ ትሕቲ መሬት ደፊኑ ኣሎ። ኣብዚ ዴሞንስትሬሽን ሆይ ሆይ ስለ ዝበሉ ይኮነን ሓለፋ ንክገብረሎም። ስለዚ እዚ ስርዓት ኣብ ኤርትራ ዘሎ መራብሖም ኣይኮነን ወይ ከዓ ናቦም ወላ ንክብለፁ ክብሉ ከማን ገለ ነገር ዝረኽብሉ ስርዓት ኣይመስለንን። And ነዚያ ነገር ደጋጊሞም ሓሲቦምላ ንክገብርዋ ይላበዎም ንሳ እያ ክብል ብሓፂሩ። ሕራይ ሰሊም፣ ኣብኣ ተወሳኺት ልዋም፣ ከምቲ ቀዲምኪ እውን ዝገለጽክዮ፣ ልዋም ጓል ተጋዳሊት ኢኺ፣ ቤተሰብኪ ኣቦኽን ኣዴኽን ተጋደልቲ እዮም። ኣብ ሳሕል ኢኺ ተወሊድኪ ዓቢኺ። ኣቦኺ እኳ ቀረባ ፈልጦ እየ፣ ኣቶ እስቲፋኖስ ተመልሶ። ሓደ ሓደ ኤርትራውያን ከምዚ ትማሊ እውን ስኸ ትዊት ትገብር ነርኪ ኣብ ኣልጀዚራ፣ ነቲ ኣብ ኤርትራ ዘሎ ክውንነት ናይ ብሓቂ ጻዕዳ ክሕደት ወይ ከዓ ፃዕዳ ሓሶት እዩ ዝበሃል። ሓደ ሓደ ኤርትራውያን ኣብ ደገ ዝዓበዩ ብፍላይ ኣባላት YPFDJ ኢና ዝብሉ፣ ነቲ ስኺ ዝሓለፍክዮ፣ ነቲ ስድራ ቤትኪ ዝተቃለስሉ ኤርትራ ከም ልዕሊ ሰብ ከም ዝተቃለሱ፣ ልዕሊ ሰብ ከም ዝፈልጥዎ ኮይኖም ይቐርቡ እሞ ዓድና ይምዕብል ኣሎ። እዚ ናይ መንእሰያት ምውፃእ እውን ናይ ደገ ሓይልታት ዝገብርዎ ዘለዉ እምበር ካብ መንግስቲ ጉድለት ኣይኮነን። እንታይ ደኣ ኣሜሪካ ዶ ውድብ ሕቡራት ሃገራት ዶ ረፊጂ ሂቦም ስለ ዘለዉ እዮም ዝወፁ ዘለዉ። ብዙሕ ነገራት እዮም ዘምፅኡ። ስለዚ ነዞም ሰባት እዚኦም ከም ሓንቲ ኣዴኽን ኣቦኽን ንኤርትራ ንእስነቶም ከም ዝኸፈሉ መጠን፣ ንስኺ እውን ኣብ ሳሕል ተወሊድኪ ኣብ ሃገርኪ ብሰላም ክትነብሪ ምመረፅኪ እምበር ንስደት ኣይመወፃእክን ነርኪ ማለት እዩ። ስለዚ ነዚኦም ከምዚኦም ኤርትራውያን ኣብ ጌጋ መስመር ዘለዉ ይሕዋትና እንታይ መልእኽቲ ትህብዮም? እዋ፣ እንታይ እሞ ክብሎም እዩ? ኣብታ ናይ ኣልጀዚራ ተሪኢኻያ ሕጂ ስኒ፣ ደሓን እቶም ኣብዚ ዝተወለዱ ኣይሕዘሎምን እየ፣ ሰኣን ፍልጠቶም እዮም። ወላ ሓንቲ ከዓ ስለ ዘይወረዶም ወላ ሓንቲ ክድግፉ ድዮም ወላ ከሽካዕልሉ በቲ ናይ ካልእ ሰብ ስቃይሲ ወላ ሓንቲ እንታይ እዮም ኮይንዎም ንዕኦም? ኣቦኦም ድዩ ሓዎም ሞይትዎም? እቶም ኣብቲ ህይወት እቲ ዝነበሩ እሞ ከዓ ስቲል ነቲ ስርዓት እቲ ዘጣቕዑ ግን፣ ኣብታ ኢንተርቪው ሪኢኻያ ተኮይንካስ፣ ብፍላይ እቲኣ ጓል ኣይከሓደቶን ነቲ ብሰንኪ ናሽናል ሰርቪስ እዮም፣ ኢንደፊኒት ናሽናል ሰርቪስ ስለ ኣገልግሎት ዝነውሖም እዮም ድኸዱ ዘለዉ፣ ግን ብሰንኪ ኢትዮጵያ ገለ መለ ገለ ማለት እዩ። ሕጂ ሲ እቲ ሽግር ከም ዘሎ፣ እቲ ስሌቨሪ ከም ዘሎ፣ እቲ መንእሰይ እውን ኣብ ውትህድርና ስለ ኣሲርካዮ ዘለኻ ከም ዝሃድም ዘሎ ሲ ኣድሚት ዝገብሩ ኣለዉ፣ ይቕበሉ፣ ይኣምኑሉ ኣለዉ ብተዘዋዋሪ። ሕጂ ስኒ ነዞም ከምዚኦም ዝብሉስ ናብኦም ክግምጠሎም ኢኻ። ከምቲ ንኹላቶም ዝግምጠሎም፣ እቲ ስርዓት ሲ ኣይኮነን ነዚኦም ስኢሎም ዘጣቕዕሉ ገለ። ሕጂ ናይ 5 ቅርሺ ሰሪሕካ ናይ 100 ትዛረብ ገለ ዘይኮነስ፣ ዘጣቕዕሉ ዘይኮነስ፣ ነቶም ምስኡ ተቓሊሶም ዝመፁ እውን እዩ ኣብ ትሕቲ መሬት ኣእትይዎም ዘሎ። ሶ ንዕኦም ክብሎም ዝኽእልሲ ናይ መዓልቲ ጉዳይ እዩ፣ ናይ ግዜ ሕቶ እዩ ናብኦም እውን ክግምጠሎም ዝኽእል። ግን ንኩሎም እቶም ኤርትራውያን እቶም ከምኦም ከዓ ማለት እዩ፣ እዚ ከምዚ ዓይነት እዋ ኣገልግሎት ከምዚ ሽግር ከም ዘሎ እንዳፈለጥካ፣ መሰልና ኣይንደልን ኢና ኢሉ፣ መሰልና ኣይንደልን ኢና ኢሉ ዝቃወም ሰብ፣ ፕሮቴስት ዝገብር፣ ሰላማዊ ሰልፊ ዝወፅእ ሰብሲ ንመጀመርያ ኢና ኣብ ታሪክ ንሕና ንኸውን ዘለና ኤርትራውያን ማለት እዩ። ሕጂስ ቁሩብ እንድዒ፣ ቁሩብ ክሓስቡ፣ ድሓር ከዓ ንመንግስቲ ኤርትራ ነቲ ዝዕምፆም ዘሎ ስርዓት ክሕግዙ ክብሉ ሲ ንነብሶም መሊሶም ካልእ ሽግር ከየምፅኡላ ጥራሕ ቁሩብ ክሓስቡ እየ ዘብሎም። ምክንያቱ ንመሰሉ ዝቃለስ ህዝቢ እምበር ንመሰሉ መሰል ኣይደልን እየ፣ ኣይደልየልኩምን እየ፣ ንዑ ዓምፁ ንዝብል ህዝቢ ሲ ንመጀመርያ ግዜ ኤርትራውያን ንርኢ ኣለኹ ኣነ። ሶ ከምኡ እየ፣ ሰቡ ጥራሕ እየ ክብሎም ዝኽእል። ሕራይ፣ የቐንየለይ ልዋም። ናብኻ ክምለስ ናብ ሰሊም። ሰሊም፣ እዚ ናይ 26 ናይ ጀኔቫ ዴሞንስትሬሽን ኩሉ ኤርትራዊ ክሳተፎ፣ እንታይ ክግበር ኣለዎ ወይ ከዓ ትቦ ለበዋታት እንታይ ኣሎ? ከመይ ገይሩ እዩ እቲ ካልእ ኤርትራዊ መንእሰይ ክሳተፎን ኣካሉ ክኸውንን ተመሓላልፎ መልእኽቲ እንተሎ ብወገንካ? ያ፣ ኣይ ቲንክ እቲ መጀመርታ ወላ እቲ ዴሞንስትሬሽን፣ እቲ ሓሳብ ተበግሶ ክመፅእ ከሎ፣ ንኩሉ ኤርትራዊ ክሳተፎን ኩሉ ሰብ መፂኡ ክነበርክተሉ ካብ መጀመርታ ኢና እቲ ተዛሪብናሉ። And እቲ ከመይ ተመላሊእኻ ምኻድ እዩ። ሓንቲ ግዜ ሰባት ኣላ እዚ ናይ ሜድያ ዓቕሚ ዘለዋ ሰባት ኣላ። And ገለ ሰብ ኣላ ኸዓ ናይ ፍልጦ ማለት ናይ ሕጊ ናይ ገለ ነገራት ኣሎ። And ገለ ሰብ ናይ ምድላው፣ ናይ ምቕራብ፣ ናይ ምቕባል ጋሻ። ኦረዲ እስኻ ሕጂ ኤርትራ ብፍላይ ኣብ ስደት ምስ መፃና፣ ኣብ ዓዲ ከለኻ ፎር ኤግዛምፕል ትፋለጥ ትኸውን፣ ብሓንሳብ ትዓቢ ትኸውን ገለ። ኣብ ስደት ምስ መፃኻ ግን ከቢድ እዩ። እቲ ሰብ ካብ ኩሉ ቦታታት ዝመፅእ እንትራኸብ ገለ ቦታ እዩ። ሕጂ እንታይ ንምባል እዩ፣ ፎር ኤግዛምፕል ኣነን ልዋምን ጥራሕ ኣብ ስራሕ ኢና፣ ኣብ ፌስቡክ ኣብ ገለ ንፀሓሓፍ፣ ኣብኡ ኢና ተላሊና። ዘ ሴም ከምኡ እቲ ሰብ ከምዚ ኣሎ ስራሕ እሞ ንዓ ከምዚ ክሰርሕ ኣለካ ገለ ዘይኮነ፣ ኣነ ዓቕሚ ኣለኒ ከምዚ ክሰርሕ እየ ዝብል። እንተ ነቲያ ሰባት ኦረዲ ተበጊሳ ዘላ መፅኡ ንክሳተፍን ኣነ ከምዚ ዓቕሚ ኣለኒ ክሰርሕ እየ ዝብል ከምኡ ዓይነት ባህሊ ክንጣቱ ኣለና ወይ ከዓ ከምኡ ዓይነት ጠባያት ክህልወና ኣለዎ ኤርትራውያን ዝብል ኣለኒ። ግን እቲ ምምፃእ ናይቲ ደሞንስትሬሽን እንተኮይኑ እቲ ደሞንስትሬሽን ናይ ከምዚ ጎኒ ይኮነን፣ ናይ ከምዚ ስሎጋን ይኮነን፣ ናይ ከምዚ ይኮነን፣ ንኩሉ ኤርትራዊ ትምልከት ኣርእስቲ እያ። እቲያ ደሞንስትሬሽን ንኩላ ሰብ ክፍት እያ። እቲያ ደሞንስትሬሽን ዝኾነ እዚ ኣብዚ ናይ ኦፖዚሽን ኣኼባታት ዝግበር ከምኡ ዓይነት ኣይኮነትን። እቲያ ደሞንስትሬሽን መሰል ኤርትራውያን ክኽበር ኣለዎ። እስያስ ናብ ቤት ፍርዲ ክቐርብ ኣለዎ። And I think እዚኣ ናይ ኩሉ ኤርትራዊ ሕቶ እያ። ነዚኣ ነገር ዝቃወም ሕቶ ኤርትራዊ ብፍላይ እቲ ጌጋ ኣሎ ኣብ ኤርትራ ዝርእዮ ሰብ ነዚኣ ዝቃወም እስያስ ብሕጊ ይቕረብ ወይ ከዓ ተሓታታይ ኣብ ኤርትራ ኣብ ቤት ፍርዲ ይቕረብ ዝብል ነዚኣ ዝቃወም ሰብ የለን። ስለዚ ነዚኣ ኩሉ ሰብ ትእክብ እያ ወይ ከዓ ናይ ኩሉ ሰብ ስራሕ ስለ ዝኾነት ኩሉ ሰብ ማዕረ መፂኡ ንክሳተፍን ንክብርክትን ይላቦ ወይ ከዓ ከምኡ እየ ከብላ ብሓፂሩ። ሕራይ ሰሊም፣ ናባኺ ክምለስ ልዋሚና። ልዋሚና መቸም ኩሉ ግዜ ኩሎም ድለይቲ ፍትሒ ከም ትፈልጡኺ ብጣዕሚ ኣክቲቭ ኣብ ሶሻል ሜድያ፣ ብጣዕሚ ኣዝዩኺ በላሕ፣ ንህዝብን ሃገርን ዝጠቅም ፅሑፋት ኩሉ ግዜ ክተዳልዊ፣ ኣብ ናይ መንእሰያት ኮንፈረንስ እውን ንኤርትራውያን መንእሰያት ወኪልኪ ኣብ ብዙሕ ነገራት ተሳቲፍኪ ኢኺ ማለት እዩ። እስኪ እዚ ኩሉ ትገብርዮ ዘለኺ ቃልሲ ወይም ስድራ ቤትኪ እውን ዝተቃለሱላ ኤርትራ ኣብ መጻኢ እንታይ ክትከውን ኢኺ ክትርእያ ትደሊ? ምስኡ ኣተሓሕዝ ኣቢልኪ እውን ናይ መጨረሻ ማለት እዩ መልእኽትኺ ናብቲ ህዝቢ ተመሓላልፍዮ ተሎ ዕድል ክበኪ። ያ፣ እወ፣ ከምቲ ዝበልኩኻ እዩ። ኤርትራሲ ከመይ እቲ ሲምፕል ነገር ድሓን እቲ ዲሞክራሲ ድዩ ገለ ገለ ድሓር እንድዩ ዝመጽእ፣ ግን ሓንቲ ዝደልያስ ከምቲ ኣነ ዝነበርኩ ከምቲ ኣብ ኣስመራ ስኒ ኣብቲ ኣስመራ ድዩ ኩሉ ዓዲ ማለት እዩ፣ እቲ መንእሰይ እቲ ህዝቢ ሲ ከይተሸቑረረ ዝኸደሉ ዓዲ ብሰላም፣ መን ኢኻ ዝብለኒ ዘይብሉ፣ ኤምፒ ክመፀኒ እዩ፣ ሎሚ ክገፉን እዮም፣ ፅባሕ ከምዚ ክኸውን እየ ከይበለ ነፃ ኮይኑ ተኣማሚኑ ዝረግፃ መሬት ክትከውን፣ ከምኡ እውን ኣብ ነንሕድሕዱ ፍቕሪ ዘለዎ ኮይኑስ ሓደ ነቲ ሓደ ዘይፈርሖ፣ ሓደ ነቲ ሓደ ዘይሕስወሉ ኮይናስ ሰላም ዘለዋ ሃገር፣ ከምኡ እውን እቲ መንእሰይ ከዓ ነብሱ ክምዕብለሉ ዝኽእልን ክመሃረሉን ብቁጠባ ድዩ ብኩሉ ከዓ ዝምዕብለላ ዓዲ ወይ ሽዑ እውን ከምኡ እውን ናብ ዲሞክራሲ ገፃ ትኸይድ ሃገር ኮይና ክሪኣ ደስ ይደሊ ማለት እዩ። ከምኡ ክኸውን ስለ ዝደሊ ኢኻ። ምክንያቱ ኣብ ገዛ ዓድኻ ከም ተቓሊስካ ዘምፃኻያ ሃገር እግርኻ ኣሚንካ ደይ ትረግፀላ ክትከውን ከላ ብጣዕሚ ዘሕዝን እዩ። እሱ እቲ ቀንዲ ዝብሲ ናፅነት ረኺቡ እቲ ህዝቢ ኣብ ገዛ ዓዱ ብሰላም ክንቀሳቐስ፣ ሰላም ዘለዋ ሃገር እውን ክትከውን ሕራይ እምበኣር ሰዓትና ካልእ እዩ። የቐንየለይ ልዋምን ስሊምን። እዞም ንኣሽቱ ኤርትራውያን ኣሕዋትና ኣብ ኩሉ ትገብርዎ ዘለኹም፣ ብፍላይ ኣብዚ ናሽናል፣ ሶሪ፣ ስታፕ ስሌቨሪ ካምፔይን ትገብርዎ ዘለኹም ፃዕርታት ኩሉ ግዜ ንከታተሎ ኢና። ኩሉ ግዜ ሕቡናት ኢና፣ ኣብ ጎንኹም ኣለና። ኩሎም ዓበይቲ ኣሕዋትኩም፣ ኣያታትኩም፣ ኣቦታትኩም፣ ኣዴታትኩም በዚ ትገብርዎ ዘለኹም ናይ ብሓቂ ከም ዝሕበኑ ርግፀኛ እየ። ቀፅልዎ፣ ኣይትሕመቑ። ከምቲ ቃልሲ ኣለዎ ምዕራፍ፣ ታሪክ ኣለዎ ጓሓፍ ዝበሃል፣ እዚ ናትኩም ቃልሲ ናይ ኩልና ተደሚሩ ሓንቲ መዓልቲ ኣብ ምዕራፉ ክበፅሕ እዩ። ናይቶም ከምቲ ልዋም ትገልፅዮ ነበርካ ዓንተ ወይ መግዛእቲ ሕሸና፣ ባርነት ሕሸና፣ ስደት ሕሸና፣ ሞት ሕሸና፣ ህልቂት ሕሸና ዝብሉ ከዓ ታሪኾም ኣብ ጓሓፍ ዝድርበየሉ ግዜ ነዊሕ ኣይክኸውን እዩ ማለት እዩ። ብሽም ኩሎም ሰማዕቲ ራድዮ EYSC ደጊመ የመስግነኩም። የቐኒየለይ። የቐኒየልና ሶሎ፣ ንሕና ከዓ ዝዓደምኩምና EYSC የቐኒየልና። ረመዳን ከሪም ከዓ ኣይበናን ዓንተ ወይ። ረመዳን ከሪም። የቐኒየለይ ሰሊም ዘዘከርካኒ። በዚ ኣጋጣሚ ራድዮ EYSC ንኩልኩም ኣሕዋት ኣመንቲ ምስልምና ኤርትራውያን ረመዳን ከሪም ትብል። ናይ ሎማዓንቲ መደባትና እውን ኣብዚ ዛዚምና ኣለና። ኣብ ቀጻሊ መደባትና ስጋብ ንራኸብ ሰላም ቅነ።